እቲ ሓያል ሃፀይን እቲ ወርቃዊ ወድን እቲ ሓያል ሃፀይ ወይ ከዓ ማሪቆስ አውራሊዮስ ብ121-180 ዓመተ ምህረት ካብቶም ዝዓበዩ ናይ ፍልስፍና ነገስታት ሮም ዝነበረ እዩ። ፍላስፋ ንጉስ ተባሂሉ ከዓ ይፍለጥ። ምክንያቱ ንጉስን ፍላስፋን ብሓደ ስለ ዝነበረ። ሓደ ካብቶም ዝበለፁ ናይ ሮማ ሃፀያትን ፍላስፋታትን እዩ። ንሱ ብፍላይ ብናይ ስቶይሲዝም ፍልስፍኑ እዩ ዝፍለጥ። እቲ ሜዲቴሽን ወይ ከዓ አስተንትኖ ዝበሃል መፅሓፉ ንዓለም ካብ ዘለዋ ዓበይቲ ናይ ጥበብ መፅሓፍቲ ሓደ እዩ። ኣብ ዓመተ ምህረት 175 ድሕሪ ልደተ ክርስቶስ ማሪቆስ አውራሊዮስ ኣብ ጥቓ ፈለግ ድኑብ ኣብ ዘላ ድንኳን ኮፍ ኢሉ ነበረ። ንሱ ኣብ ዓለም እቲ ዝሓየለ ሰብ ንጉስ ሮማ እዩ ነይሩ። እንተኾነ ግን ሰብነቱ ደኺሙ ፀጉሪ ርእሱ ሸይቡ ከቢድ ሓላፍነት ድማ ተሰሚዕዎ ነበረ። ንሱ ብዛዕባ ወርቁ ወይ ከዓ ብዛዕባ ሳዕሮም ጸላእቱ ኣይፀሓፈን። ኣብ ክንድኡ ናብ ነብሱ ዘቕንዐት መልእኽቲ ፀሓፈ። ኩሉ ነገር ሓላፍ እዩ። እቲ ዝዝከርን እቲ ዝዝክርን ዝኾነ ይኹን ዝና ወይ ከዓ ሃብቲ ግዝያዊ ምዃኑ ይርዳእ ነበረ። ንሱ ሰላም ዝረኸበ እቲ እንኮ ናይ ሓቂ ጥሪቱ ጽቡቕ ስነ ምግባሩን ተግባሩን ጥራይ ምዃኑ ምስ ተረድአ እዩ። ሕጂ ድማ ናብ መጋቢት 2026 ንመለስ። እንታይ እዩ ክብለና ዶ ትብሉ ኣለኹም? ኣብታ ምጭውቲ ከተማ ሳንቶስ ብራዚል ሓደ ካልእ ሰብ ኣብ ናይ ስፖርት መንበር ኮፍ ኢሉ ኣሎ። ንሱ ድማ ኔይማር እዩ። ን20 ዓመታት ዝኣክል ወርቃዊ ወዲ ተባሂሉ ተስፋ ናይ 200 ሚልዮን ህዝቢ ተሰኪሙ ጸኒሑ እዩ። ብዛዕባ እቲ ፍቱው ብራዚላዊ ተፃዋታይ ኩዕሶ እግሪ ኔይማር ገለ መንነቱ ወስክብለኩም እየ። ኔይማር ዲ ሳልቫ ሳንቶስ ጁኒየር ይበሃል። ብለካቲት 5/1992 ኣብ ብራዚል ተወሊዱ። ቅዲ ፀወታ ኔይማር ብዘደንቕ ናይ ምጥባር ድሪፕሊን ክእለቱ፣ ፍጥነቱ፣ ሸተታቱ፣ ናይ ምስላጥ ብቕዓቱን ይፍለጥ። ካብኣቶም ኣብ ታሪኽ ብራዚል ዝበለፁ ተፃወቲ ሓደ ተባሂሉ ይግመት። ካብቶም ዓበይቲ ዓወታቱ ድማ ቀዳማይ ሳንቶስ ናይ መጀመርያ ናይ ሞያ ፀወትኡ ኣብዛ ናይ ብራዚል ክለብ እዩ ጀሚሩ። ካልኣይ ድማ ባርሰሎና ምስ ሜስን ስዋረዝን ብምዃን MSN ዝተባህለ ፍሉጥ ሰለስተ ጋንታ መስሪቶም ብዙሕ ዋንጫታት ድማ ኣቲሮም። ንኣብነት ቻምፒየንስ ሊግ ተዓዊቶም። ፓሪስ ሳን ጀርመን ወይ ከዓ PSG ብዝለዓለ ዋጋ 222 ሚልዮን ዩሮ ካብ ባርሰሎና ናብ PSG ተሰጋጊሩ ታሪኽ ዝኸበረ ዝውውር ኮይኑ ተመዝጊቡ። ብሄራዊት ጋንታ ብራዚል ኔይማር ንታሪኽ ፔለ ብምስባር ንብራዚል ዝበዝሐ ሽቶ ዝመዝገበ ተፃዋታይ ኮይኑ ኣሎ። ሕጂ ዘለዎ ኩነታት ድማ አልሂላልን ሳንቶስን ኔይማር ኣብ ስዑድ ዓረብ አልሂላል ድሕሪ ምጽናሕ ናብታ ዘዕብየቶ ክለብ ሳንቶስ ተመሊሱ ኣሎ። መጉዳእቲ ኣብ ዝሓለፈ ዓመታት ብሰንኪ መጉዳእቲ ብርኪ ACL ካብ ሜዳ ርሒቑ ጸኒሑ እዩ። ሕጂ ግን ናብ ሙሉእ ጥዕንኡ ተመሊሱ ይፃወት ኣሎ። ናይ 2026 ዓለም ዋንጫ ዓብ ትፅቢት ዝግበረሉ ጉዳይ ኔይማር ንብራዚል መሪሑ ኣብቲ ናይ ሰሜን ኣሜሪካ ዝካየድ ናይ 2026 ዓለም ዋንጫ ክሳተፍ ምዃኑ እዩ ዝንገር። እሞ ሕጂ ናብ ማሪቆስ አውራሊዮስ ዶ ንመለስ? ማሪቆስ አውራሊዮስ ዘጠንቀቐሉ ዝናን ሃብትን ኩሉ ኣለዎ።
ከምቲ ሃፀይ ሮማ ግን ኔይማር እውን ምስ ናይ ገዛእ ርእሱ ውግእ ይገጥም ኣሎ። እቲ ቁልጡፍ ዝነበረ ሰብነቱ ብመጥባሕቲ ተሰንኪሉ ኣሎ። ደገፍቱ እውን ከም ቀደሞም ክጠራጠሩ ጀሚሮም ኣለዉ። ናይ 2026 ዋንጫ ዓለም ክሳተፍ እንተኮይኑ ምስ ተጻረርቲ ተጻወትቲ ጥራይ ዘይኮነስ ምስ ግዜን ምስ እርጋንን እዩ ዝቃለስ ዘሎ። እቲ ሃፀይን እቲ ተጻዋታይን ብ1800 ዓመታት ይፈላለዩ ዳ እምበር ሓደ ናይ ህይወት ሓቂ ግን ይገጥሞም ኣሎ። እቲ ናይ ዓወት ኣኽሊል ይኹን እቲ ናይ ካፕቴንነት ምልክት ወይ ከዓ ኣርም ባንድ ኣዝዩ ከቢድ እዩ። ናይ ክልቲኦም ታሪክ ዝምህረና ዓበ ቁም ነገር ማሪቆስ ኣውራልዮስ ከም ዝበሎ ታሪክካ ዝውሰን በቲ ዝገጠመካ ፀገም ዘይኮነስ ነቲ ፀገም ብኸመይ ብትብዓት ተቐቢልካዮ ተሓልፎ ብዝብል እዩ። ንኔይማር ቁፅሪ 7 ኣብ ኩዕሶ እግሪ ናይቶም ንፉዓት መስመር ተፃወቲ ወይ ከዓ ዊንገርስ ምልክት እያ። ኔይማር መብዛሕትኡ ግዜ ቁፅሪ 10 ዝኽደን እኳ እንተኾነ ቁፅሪ 7 ግን ነቲ ንሱ ዝውንኖ ቅልጣፈን ክእለትን እያ ትውክል። እዚ ድማ እቲ ሕጂ ን2026 ዋንጫ ዓለም ንምብፃሕ ዝቃለሰሉ ዘሎ ዓብ ዓቕሚ እዩ። ንማሪቆስ ኣውራልዮስ ንሱ ካብቶም 5 ሕያወት ሃፀያት 5 ጉድ ኢምፐረርስ እቲ መወዳእታይ ነይሩ። እንተኾነ ግን ኣብ ውሽጢ እቶም ዝነገሰሎም ዓመታት ን7 ተኸታተልቲ ዓመታት ካብ ሮማ ወፃኢ ኣብ ዝሑል ናይ ውግእ ቦታታት ኮይኑ ንነፍሱን ንሰራዊትን እናመርሐ ፍልስፍናኡ ይጽሕፍ ነይሩ። እቶም 7 ዓመታት ናይ ውሽጣዊ ሓይሉ መርኣዮም ነይሮም። ብሓፈሻዊ ትርጉም ቁፅሪ 7 ኣብ ብዙሕ ባህልታት ከም ናይ ዕድል ቁፅሪ ወይ ድማ ናይ ጥበብ ቁፅሪ ትውሰድ እያ። ኣብ ሕሳብ ድማ ፕራይም ናምበር እያ ትበሃል። እዚ ማለት ብርእሳ ጥራይ እትምቀል ምዃና ከምቲ ስቶይኮች ወይ ከዓ ስቶይሲዝም ዝብልዎ ባዕልኻ ዝተዓፀኻን ብርእስኻ ዝተኣማመነን ምዃን ተመልከት። ሕራይ ሕጂ እውን ናብ ኔይማር ክምለሰኩም እየ። ስለምንታይ ኔይማር ካብ ኣብ ዓለም ዘለዉ ተፃወቲ ብዝኸበረ ዋጋ ወይ ከዓ ደሞዝ ዘለዎ እንተደኣ ኢልና ቀዳማይ ፍሉይ ተውህቦ ወይ ከዓ ሳምባ ስታይል ኔይማር ታራ ተፃዋታይ ጥራይ ዘይኮነስ ፈጣሪ ኣርቲስት እዩ። እቲ ብራዚላዊ ቅዲ ኣፃውትኡ ድሪፕሊን ንተዓዘብቲ ዘሐጉስን ንተፃረርቲ ድማ ዘሸግርን እዩ። ሓደ ተፃዋታይ ኣብ ፀቢብ ቦታ ተኣምር ክሰርሕ እንከሎ እቲ ዋግኡ ብኡ መጠን ይውስኽ። ካልኣይ ድማ ንግዳዊ ዋጋ ወይ ከዓ ማርኬቲንግ ፓወር። ኔይማር ካብ ሜዳ ወፃኢ ዘለዎ ጽልባ ኣዝዩ ዓብዩ። ሓንቲ ጋንታ ንኔይማር ክትዕድግ ከላ ንተፃዋታይ ጥራይ ዘይኮነስ ብራንድያ እትዕድግ ዘላ ማለት እዩ። ንኣብነት መሸጣ ማልያ ስሙ ዘለዎ ማልያ ብሚልዮናት ይሽየጥ። ካልኣይ ስፖንሰርሺፕ ምስ ናይክ ወይ ከዓ ፑማ ዘለዎ ውዕላት ዓለም ለኻዊ ተፈላጥነቱን ነታ ጋንታ ዓብይ እቶት የምፃላ። ሳልሳይ ድማ ኣብ ወሳኒ ግዜ ዘለዎ ብቕዓት ኔይማር ኣብ ዓበይቲ ፀወታታት ንኣብነት ሻምፒየንስ ሊግ ውፅኢት ናይ ምቕያር ዓቕሚ ኣለዎ። ባርሰሎና ንፒኤስጂ 6-1 ክስዕር ከላ እቲ ቀንዲ ሞተር ኔይማር ነይሩ። ከምዛ ዓይነት ተፃወቲ ድማ ውሑዳት እዮም። እዞም ሰለስተ ሓሳባት ብዛዕባ ዋግኡ ዝያዳ መብርሂ ክህቡና ይኽእሉ እዮም። ቀዳማይ ናይ ዝውውር ክብረ ወሰን ዘ ትራንስፈር ሪከርድ። ፒኤስጂ ንኔይማር ክትዕድግ ከላ ንዓለም ሕጂ ንሕና እውን ካብ ዓበይቲ ጋንታታት ኢና ዝብል መልእኽቲ ንምትሕልላፍ እዩ ነይሩ። እቲ ክፍሊት ንቴክኒካዊ ብቕዓቱ ጥራይ ዘይኮነስ ንኽብሪ እታ ጋንታ እዩ ነይሩ። ናይ ሜስን ሮናልዶን ተካኢ ተባሂሉ ምሕሳቡ ንነዊሕ ዓመታት ኔይማር ከምቲ ሳልሳይ ዝበለፀ ተፃዋታይ ዓለም ተካኢ ተባሂሉ ምሕሳቡ ንነዊሕ ዓመታት ኔይማር ከምቲ ሳልሳይ ዝበለፀ ተፃዋታይ ዓለም ድሕሪ ሜስን ሮናልዶን ይረአ ነይሩ። ንዕኦም ክትክእ ዝኽእል ንሱ ጥራይ ከም ዝኾነ ስለ ዝተኣማመነሉ እዩ እቲ ደሞዝ ክንድኡ ዝዓበየ። ሳልሳይ ድማ ስታስቲክስ ኣብ ዝተፃወተለን ጋንታታት ሳንቶስ፣ ባርሰሎና ወይ ከዓ ፒኤስጂ ዘለዎ ናይ ሸቶን ጎልን ናይ ሸቶ ሓገዝን ኣሲስት ኣዝዩ ልዑል እዩ።
ሰላም ክቡራት ተኸታተልቲ ሎም መዓንቲ ብዛዕባ ናይ ኔይማርን ከምኡውን ማሪቆስ ኣውራልዮስ ሒዘልኩም ዝመጸኽሉ ምኽንያት ብዛዕባ ገዛእ ርእስና ዘለዎም ጥልቀት ከምኡውን ኣስተንትኖ ርእሰ ገጥኣት ውሽጣዊ ሰላም ስለ ዝምህሩ እዮም። ክልቲኦም እውን ኣብዚ ጉዳይ እዚ ዓብዪ ምምሳል ስለ ዘለዎም እየ ክልቲኦም እናናጻጸርኩ ኣምፂአልኩም ዘለኹ። ስለዚ ገለ ክንምሃር ተስፋ ይገብር ኣብ ቀጻሊ ብኻልእ መደብ ስጋብ ዝመጸኩም ሰላም።